مداي شما شمابل كل روني كم حيال معبل كل مداي شما شمابل كل روني كم حيال معبل أسيا سيا سيا أسيا سيا سيا سلام تقطعتلتنا إذا channel كما تكونوا تبوك تكونوا ناي وتر تمنيتيو لومي نخلنا كمهرنا بزيك على العالم كمهرنا كنستعللون كنفلط زلنا نقداسي حبريت عايزة متيلو نسدما مچم ز عالمنا بزوان ز توددر وتحدراوي ويون جيوبوليتيكاو ترادي كونس قطباوي برتع زخونه وددر كم حجي تراي زي فلت عينت وددر زخيزلم قطبا كم حجي بالانس زخونه ويكا ان كان هباني نيرلو مگن حنت هاجر نتقطبا دومينيت ناغبرت تمصالا شادما امريكا يكونس اوف كورس تشاينا دومينيت كبرلا ازناي تشاينا محيال دما نا امريكا كم بوقعي دارغا نتي كتقواصر زي تخل درجه بصيوالو ابزا فيديو زي انت كنرينا اقدس سيكتورز نا وددر كنرينا كامباينتات نا امريكا زوسدو زلو سكمت زماله دما اذن كامباينتات زياتنا امريكا ترادي كونس امل عالم سلازلوا بسرحتنياتات ديو بخال منقد دي زوسدو زلوا سكمتات كتصلونا سلازخل كنستوعل كنكلالنا تمهاري تمهار اذا حبريتازي اقدس تخونيو توددر ابي عودي زلو نابي غصو كخيدخل انتاي دما ناي نفس وكف استراتيجي اوروبا زلنا دما قندا قداسنا زلو يكون مغنياتو ابي اوروبا زلعاله صلوانات كره سلازخل يزنقار سلازلاي يغبروا سبورت يغبر مساكيرو زعبا انتاي زاربالنا listen carefully ذا فيديو بزح مهار كلوا I'm very very sure بزحات كتفتوا ياهم. This is South China Sea. There is a new flashpoint between Beijing and the West. Electric vehicles, specifically Chinese EVs. There are three things you should know about them. One, they are pretty cheap. Two, their quality is good. And three, production is massive. So, ab China مس أمريكا بزوانزي South China Sea زبحالله بتدعروي ناي China كباب جباجم بحري أو متي أمريكا أو متي أستراليا أو متي يوم كانت حيلتات يفتاتن والو بزح جزء أبتنا تدوب متيوم China وراريت هجريا aggressive هجريا يبلو أبتو دركو خيط عدا متيوم لذي إزي حدا كابتي أنا عقد بس قمت خنبلا نخل سلامتاي زعجل لو من ريو مسرعنا بمنصرنا تقرينا ناي China مخاين ثلاث نقطات على ميلاتهم ثلاث يوم دما نفس وقفنا زي قد شيء مجمريا كواليتيناتهم صبغيو صبغات مخاين انتن مخاين اوكي very good quality كريكمي مالتها مخانو let's دحان بخلتها منقد كريكمي كواليتيناتن صبغي قال واغاناتن تحوتيو اذن عين عخان عب زينايو بي ام دبليو وي مرسيدس كزورت دلت خوين كامي تشح 67000 زبل زلو تابعتن زبلص بكواليتي كريكمي بواغا دما تحوتيو امريكا زلهم كما تقوم يكونن اوروبا زلهم منالبات افريكا حرخيت كاغن you are going to drive these good cars مغنياتو اب افريكا زخل كلال حيل كله سلازي كوني اوتو اندستري سلازي بلنا هاي كواليتي بلوصات مخاين برتع واغا وي بتحوت واغا كوم دما ببزح كفري زخول يميلاتهم ثلاث يوم زياتهم امريكا even نتي the most highly rated entrepreneurs بحال إيلون ماسك زرع عاده كونتاتنا نرزلنا okay what am I talking about Tabzi مجمريا بني أمريكا دوكومنتار نجمر competitive world of Chinese electric vehicles looking for a spot that are going further and costing less than ever before. No company makes or sells more than BYD, the Chinese giant taking on Tesla. So we're talking about BYD زاربلو تكندي مودادرتناي إلى ماسكن تسلان كوينا زلا مكينة مالتيو كامباني مالتيو بزح مخايني زلون سلازي أبزنتاينا نرزالنا بواغا رتعوي بتكنولوجي تورادرنت ويكا عبلالنت اللوم سالسايدما ولا بتي إلكتريك كارز نوح كيلومتر قادا زغلا sophisticated technology زلون بعلن بارك زقونا بزح لاجر زلون كرينا دحن سجرم technology زلون اسكي نسمع يزا ريبورت ناي أمريكا offering cars for as little as $10,000. Let's drive. Along with higher priced luxury models. 0 to 60 miles per hour in about 3 seconds. Anything like this in the US? Nothing that I've drove. But don't look for تريوال لهم زما كينازيا إذا عم كينازيا أم زيارة يوا نشتي كاريه كون كفتنازيا U8 بحال تا توب موديل ناتوميا زما كينازيا
ብዙሕ ኣዛራቢት ኮይና The behemoth of power, luxury, and innovation that pushes the boundaries of what we thought possible. Buckle up, because we're about to explore a machine that can dominate the road, conquer off-road, and even, get this, float on water. Let me repeat that. እዛ መኪና እዚኣ ብብዙሕ ነገራት ፍሉይነት ዘለዋ እያ ሓንቲ ድማ መዓት መኻይን እዩ ዘለዎን እዛ መኻይን እዚኣ መኪና እዚኣ ኣብ ናይ ናይላንድ ክሮዘራት ውድድር ዳርጋ መወዳደርቲ ተሳዒንዋ ዘሎ እዩ ቴክኖሎጂ ዘለዋ ትጎማረይዎ ከምዚ ሰርክል ይገብር ክስዕስዕ ይኽእል ክዘውር ይኽእል ደው ኢሉ ከሎ ገለ ነገር ምስ ፀዋቕካ እቲ ርሕቀት ክትከዶ ትኽእል ተፃዋርነት ናታ ኣብ ማይ ክትሕንብስ ትኽእል ብዙሕ ፅቡቕ ዘለዋ ዋጋ ድማ ርትዓዊ ፍሉይ ዘይኮነ ማለት እዩ ካብ ናይ ካልኦት ኤክሰሲቭ ልላዓለ ዘይኮነ ስለዚ እዚ መኻይን እዚ ኣሜሪካ ንከይተኣቱ ኣሜሪካ እንታይ ገይራ ኣላ ክንሪኦ ኢና ምክንያቱ ኣርዒድዎም እዩ ዘሎ ከምዚ ዓይነት ቴክኖሎጂ ዘለዎ ናይ ቻይና መኪና እኮ ሶምን ኣይገብርን እዩ ናይ ቻይና ንብረት እኮ ሎሚ ገዚእኸ ፅባሕኻ ትቕይሮ ያ እዚ ናይ ቀደም ፅንፅዋ እዩ ኣሜሪካውያን ኣብ ፊልምናቶም ዝጥቀምሉ ንኣሜሪካ ንቻይና ንምስይጣን እዩ ናት ኣኒሞር ኣብ ቴክኖሎጂ ሳቪ ቁፅሪ ሓደ እዮም ኮይኖም ዘለው ዶሚኔት ድማ ይገብርዎ ኣለው ሴክተርስ ንመለስ ናይ ኣሜሪካ ሪፖርት እዛ መኪና እዚኣ ፅንሕ ኢለ ከረየኩም እየ ምናልባት ናይ መፃኢ መኪናይ ክትከውን እያ እዚኣ ኢለ ዝብልና ዘለኹም ኣብቲ ኣበናይ ዓዲ ኮይነ ክዝውራ ኣይፈልጥን እየ but I'm very optimistic ብዛዕባ እዛ መኪና Cars from BYD on American roads anytime soon. U.S. government need to be more friendly. እዘን መኻይን እዚኣተን ናይ ቻይና ናብ ኣሜሪካ ዘለኹም ሰባት ኣብ ቀረባ ግዜ ክዝውርዎን ወይ ክትረኽቦን ኢልኩም ኣይትሕሰቡ ስለምንታይ መንግስቲ ቻይና መንግስቲ ኣሜሪካ ውራይሉ ይኽልክለን ስለ ዝነበረ ቀደም 27% ቀረፅ ገይሮምለን ነይሮም ነዘን መኻይን ለንቀነ ግን ካብ ምሕር ዓዲ ዝተበገሰ 100% ቀረፅ ገይሮምለን ምክንያቱ ዋላ 100% ቀረፅ ገይሮምለን ከለው ተወዳዲረን ክስዕርኦም ከም ዝኽእላ ስለ ዝፈለጡ Need to be more friendly. Stella Lee is the CEO steering BYD's expansion in the Americas. In an exclusive interview, she said the U.S. is not part of the plan yet. They're not ready. But then for BYD, we are ready. So, hala zararba, እዚ ኩሉ ዘበናት ካምፓኒታት ናይ ኣሜሪካ ንቻይና ከይደን ከም ድሌተን ከፍርያ ከለዋ ንሕና ዕዳጋና ክትቀትሉልና ኢኹም ኣይበልዎምን ቻይና ዕዳጎም ናቶም ውሽጣዊ ካምፓኒታት ናቶም ሉዝ እናገበሩ እቶም ናይ ወፃኢ ካምፓኒታት ይኸስቡ ነይሮም ሎሚ ነቲ ቴክኖሎጂ ምስ ርከብዎ ግን እቲ ሓቀኛ ሕብርን እቲ ሓቀኛ ኣተሓሳስባ ናይ ኤውሮፓን ኣሜሪካን ክበርሃልና ጀሚሩ ናይ ብሓቂ ዘገርም እዩ ኣብ መኻይን ጥራይ ክን ኣይኮንኩን ኣብ ኩሉ ዓውዲ ከረየኩም እየ What conditions would need to exist? ኣብ ዝረአዩ እቲ ውድድር ወይ እውን እቲ ዓብላልነት ab hada ነገር ወይ ኣብ መኪና ወይ ኣብ ገለ ከይመስለኩም I'm going to show you pretty much exist in order to consider an entry into the US market. That's a good question. You should go back to ask the DC. BYD faces stiff hurdles in the US, including a 25% tariff on imports and pushback from US automakers who see Chinese competition as a major threat. I think it's going to require trade restrictions for a limited period of time, which will allow the Western automakers and the U.S. automakers to catch up. Even Tesla CEO. ንገለ ግዜሲ ክንዓፅኦም ክንከላለና ክሳብ ናትና ካምፓኒታት ዘርክባ ወይ እውን ነቲ ቴክኖሎጂ ደቂስካ ነርካ ምስ ተቐደምካ እሰርዎም ሓንሳብ ክሳብ ንሕና ንርክብ እዚኣ ድማ ብዛዕባ እዚኣ ርስ እዚኣ ፕሬዚደንት ኢሳያስ ክዛረብ ኣብ ድሕሪት ክትሪእዎ ኢኹም ኩሉ እቲ ዝዛረቦ ኣብዛ ቪድዮ እዚኣ እቲ ኤቪደንስ ወይ ካቲ ጭብጥ ክበኩም እየ ዳሕራይቲ ዝብሎ ዝነበረ ከም ዝተወሰነ ግዜ ዝበሎ ስለ ዝኾነ ክንርኢና ስለዚ ዋላ እቲ ዝዓበየ አንትርፕረነር ዝበሃል ኢሎን ማስክ ንባዕሉ ፈርሂ ከም ዘሎ እታ ካምፓኒ ናቱ ቴስላ Elon Musk, who just made a surprise visit to Beijing to meet officials, it's good to see electric vehicles making progress in China, said that without trade barriers, Chinese EVs will, quote, demolish other car companies. እንታይሉ ኢሎን ማስክ ብቕልል ዝበለ ግዜ ብዙሕ ዲስካሽን ከይሃበ ብዘይ መኸላእታ ናይ ቻይና ካምፓኒታት ኣብ ዕዳጋ ከምዚኣት እንተዘይከሊናዮም ክስዕሩና ዘይኮኑስ ክድምስስዎ እዮም ነቲ ካር ኢንዱስትሪ ናይ ኤውሮፓን ናይ ኣሜሪካን ይፅብ ዘሎ ክድምስስዎ ስለምንታይ ብቴክኖሎጂ ዓብዮሞም ኣሎ በሊፆሞም ኣለው ብዋጋ ይወዳደርዎም እዮም ብቕልጣፈ ናይ ምፍራይ ድማ ስለዚ ኣብ ሰለስቲኦም ምስዒሮሞም ዘለው ማለት ሓደ ብሉፅ ንብረት እንተፍሪኻ ናብነት ቴስላ መጀመርያ መኪና ክስራሕ ከላ ብጣዕሚ ፅብቕቲ እያ ነይራ ማኒፋክቸሪንግ ናታ ፋብሪካ ንክሰርሕ ግን ዳርጋ ተፀሊሉ ነይሩ ክትብል ትኽእል ኢኻ ኣብቲ ገራጅ ሓድር ነይሩ ዛንታ ናይ ኤሎን ማስክ ተሰሚዕኩሞ ካብታ መኪና ንላዕሊ እቲ ማኒፋክቸሪንግ ወይ ካቲ ፋብሪካ ንክትሃንፅ እቲ ዝኸበደ ኢሉ እዞም ቻይናውያን ግን እንታይ ዓይነት ሓይሊ ዘለዎም ኣይዶን ኣብ ሓፂር ግዜ ንኩሉ ክኢሎም መጥራ ኣይኮንኩን ሓንቲ ፋብሪካ ናቶም ከረየኩም እየ
መሰንበድ ዓይነት ቴክኖሎጂ ዘለዋ ውሑድ ሰባት ብሙሉ ድማ ብቴክኖሎጂን ብአርቲፊሻል ኢንተሊጀንስን ዝተሰነየ እተን መካይን ድማ እቲ ደገም ኩርሰን ጥራይ ዘይኮነ ረቂቕ ዝኾነ ቴክኖሎጂ ዘለዎን እሱ ትፍሉይነት ኣብ ኣሜሪካ ዝኾነ ይኹን መኪና ኣብ ኤሮፓ ዝኾነ ይኹን መኪና ከምኡ ዓይነት ቴክኖሎጂ ዘለዎ የለን ዋላ ተን ሕሱራት እየ ዝብለኩም ዘለኹ ስለዚ እቲ ናይ ቻይና ካስተመር ብፍጹም ኣብዘን ናይ ምዕራባውያን ሃገራት ክጥምት ግዜ የብሉን ኣብዚ እዋን እዚ ብፍላይ ንመጻኢ ድማ ሕጂ እኳ ስቲል ነተን ናይ ቀደም መካይን ዝለመደን ስለ ዘሎ ምስ ግዜ ግን ሓደ ዓብይ ደንጀር ክመፆም እዩ እስከ ንመለስ ኣብ ናይ መኪና ጥራይ ኣይኮነን ግን ኣብ ኩሉ ከረዳእኩም ደልየ ስለ ዘለኹ ብፍላይ እቲ ናይ ሽቕለት ኣልቦነትካ ክርኢ ደልየ ስለ ዘለኹ እዚኣ እንተሪኢኹማ ኦልሬዲ እቲ ውድድር ናይቲ ዓውዲ ቢዝነስ ክርዳእኩም እዩ just showing you a few charts and you see if you can work out what the common factor between them is. The first one ተብለኩም ኣሎ ኢንዱስትሪያል ዶሚኒየንስ ቻይና ዶሚኔት ወይ ከዓ ዓብላልነት ኣብ ኢንዱስትሪ ዘለዎ ምስከ ክንርኢና ይብላ ኣሎ ሓደ ብሓደ ከሪአኩም ብቻርት ገይሩ aluminium production across the world by country. So all the different countries. ኣብ ቴክኖሎጂ ወይ ከዓ ኣብ ውዱእ ንብረት መኪና ድዩ ኮምፒውተር ድዩ ኤሌክትሮኒክስ ገለ ጥራይ ኣይኮኑን ቻይና ዶሚኔት ገይሮም ዘለዎ እሱ ኣብ ማኒፋክቸሪንግ ፋብሪካታት ስለ ዘለዎም ክትብል ትኽእል ኢኻ ነቲ ጥረ ነገር ካብ መሬት ክወፅእ ከሎን ፕሮሰስት ክኸውን ከሎም እውን ዶሚኔት ትገብሮ ቻይና እያ ስለዚ ኣሉሚኒየም ንኣብነት ኣብ ብዙሕ ማኒፋክቸሪንግ እትጥቀመሉ ኤሌመንት እዩ ኣብቲ ናይ ኣሉሚኒየም production እንታይ ትሪኡ ኣለኹም ኣብ 2013 ቻይና ዶሚኔት ትገብር ከባቢ 4% ድሕሪያ መን ኣላ ህንዲ ራሽያ ካናዳ ዩኤኢ ባህሬን ኣውስትራልያ ኖርዌይ ብራዚል ማሌዥያ ዩኤስኤ ኣበይ ኣሎ ረይዎ ኒው ስለዚ ኣብቲ ቴክኖሎጂ ናይ መኪና ይኹን ናይ ገለ ጥራይ ዘይኮነሲ ኣብቲ ጥረ ነገራት ኣብ ምፍራይ እውን እንትኾነ ቻይና ገለ ዓይነት ሓይሊ ዘለዎ እቲ ሃገር እዚ ከዓ ስለምንታይ እዩ ብሃንደበት ዝመፀ ኣይኮነን ብራእይ ዝመፀ እዩ ኣብ ከምዚ ዓውዲ ዶሚኔት ንክንገብር እቲ ሊደርሽፕ ናይ ቻይና ናይ 5 ዓመት ናይ 10 ዓመት ፕላን ኣብ ወረቐት ፅሒፉ ንነፍሲ ወከፍ ሴክተር ናይቲ ቁጠባ ናብዚ ኢና ክንከይድ ዘለና እናበለ ፕላን ሓንፂፁ ይኸይድ ስለ ዝነበረ ሮድ ማፕ ናቱ ንፁር ስለ ዝነበረ እዩ ስለዚ ፕላን ስለ ዝነበሮ እቲ ፕላን ናቶም ክሃርም ኢና ንሪኦ ዘለና ፕላን ዘይብለን ሃገራት ድማ እንታይ ፕላናተን ከእውያ ጥራይና ንሪአን ዘለና ምክንያቱ ፕላን ተዝነበረ ነይሩ ምዝየን ክወዳደራ ምኻላ ነይረን ቅድሚኦም እዮም ጀሚሮም መዓት ቴክኖሎጂን ኣድቫንቴጅን ነይርዎም እዩ ግን plan ስለ ዘይነበሮም ክሰዓሩ ንሪኦም ኣለና countries, all the biggest aluminium producers in the world. There it is, aluminium. Now you've got cement production. This is cement production around the world. ሲሚንቶ ድማር እዩ ናይ ሲሚንቶ ፕሮዳክሽን ቻይና ቁጥሪ ሓደ ገይን ዶሚኔሽን ናይ ቻይና ቁጥሪ ሓደ ኣብዚ እውን ድሕሪያ ኢንድያ ህንዲ ረይዋ ሃሜላ ትመፅእ ኣላ ቪየትናም ድሕሪያ ኣሜሪካ ራብዓይ ደረጃ ስለዚ ኣብዚ ዓውዲ እውን እንተኾነ ቻይና ቁጥሪ ሓደ እቲ ውድድር ኣብ መንጎ ቻይናን ኣሜሪካን ድማ ጥቃጥቃ ኣይኮነን completely dominated to China. World now solar module production. This is basically solar panels. So ኣብ ናይ ሶላር ኤነርጂ ከዚ ሕጂ ሓምላይ ፀዓት ዝበሃል ዘሎ ሶላር ኤነርጂ ከባቢ 80% ናይቲ ሶላር ኤነርጂ ዝጥቀም ሶላር ፓነልስ ቀዳማይ ዶሚኔት ትገብሮ ቻይና እያ ድሕሪያ ካልኦት ኤስያውያን ኤውሮጳ ህንዲ ኖርስ ኣሜሪካ ረይዎ መበል 50 ደረጃ እዩ ብኣዝዩ ንእሽተይ ነዚ ንእሽተይ ሒዙ ንቻይና ክንወዳደር ኢና ኢሉ ዝፍክር ዘሎ ስለዚ ግን ኣብቲ ውድድር የለውን ብኣፎም ጥራይ ትዘረባ ዘሎ እምበር ኣብቲ ዓውዲ ኣብቲ ሪያሊቲ የለውን module manufacturer around the world there you go and finally steel production steel smelting steel ድማ ሓፂን ናይ ሓፂን ፕሮዳክሽን እቲ ንኻልእ ኩሉ ዓይነት ኢንዱስትሪ ትጥቀመሉ ረይዎ ቻይና ክሳዕ ክንደይ ዶሚኔሽን ሓይሊ ኣለዎም ድሕሪኦም ህንዲ ጃፓን ዩናይትድ ስቴትስ መበል 4ይ ደረጃ ብሙሉአን ተን ካልኦት ሃገራት ተደሚረን ብሙሉአን ክንዲ ናይ ቻይና የብለንን እትሪእዎ ኣለኹም ብሙሉአን ተደሚረን ክንዲ ናይ ቻይና የብለንን ስለዚ ካብ ቻይና ተነፂልካ ክትነብር ማለት ኣይሕሰብን እዩ ካብ ኣሜሪካ ተነፂልካ እዞም ኩሎም ባታታት ንሪኦም ፀናዕና ዝኾነት ሃገር እትደልዮም ነገራት እዮም ካብ መን እዮም ዝገዝዎ ዘለዉ መብዛሕትኦም ካብ ቻይና ምክንያቱ 7% 80% ዳር ዶሚኔት ትገብሮ ኮይንካ እቶም ካልኦት ተደሚሮም ብምሉኦም ብፍጹም ኣብ ዕዳጋ ተወዳዳርነት የብሎምን ስለዚ ቻይና ዝበሃል ሓደ በሂመስ ወይ ከዓ ሓደ ዓብይ ሓይሊ ዘለዎ ቆጠባ ምዃኑ ክርዳእና መንታኒ ኢለ ደምፆ ዘለኹ ከምዚ ቻይና እንተበልና ሕልፍ ዝበለ ፍቅሪ ናይ ቻይና ዘለኒ ወይ ንቻይና ኣጋኒና ንኣሜሪካ ንምውዳቅ ከይመስለኩም ፋክት እዚ this is the fact ሳዕ ክንደይ ቻይና ሓያል ምዃና ፍለጡ around the world now by now perhaps you've noticed it is this one here it's China so if we just recap on those different kinds of production you've got, for instance, aluminium smelting. There is China, by far and away the most dominant when it comes to aluminium. Similar thing when it comes to cement production, concrete. China is way ahead of everyone else. Same thing for solar panels, same thing too for steel manufacture. You can just about see the UK over here, teeny. Right, what the UK is bahal hagar mis China, tararararara, ዝብል ዘሎ
مودادرتنا ديخم متعبيتنا ديخم مقناقنتنا ديخم زبل ريوا ابي زلو درجاي ستيل مالتك فابريكانت هلكا خوينو ናይ ዝኾነ ይኹን ፕሮዳክሽን ሓፂን የድልየካ እዩ ሓፂን ኣብ ኩሉ ዝኣቱ ስቲል ከዓ መሰረት ናይ ቁጠባ እዩ ዝበሃል ስለዚ ዩኬ ረይዋ ኣበይ ዘሎ ስለዚ ድሕሪ በዓል ቤልጅም እውን እዩ ዘሎ ቻይና ማለት ሜጋ ሜጋ ሱፐር ፓወር እዩ እዚ ቀሊል ነገር ከይመስለና እቲ ቻይና ዝበሃል ሃገር ኣዝዩ ሓያል መወዳድርቲ ሒደት ጥራይ ክርከብዎ ዝኽእሉ እሞ ከዓ ብሕጂ ኣብቲ ዝላዕለ ደረጃ ናይ ምዕባለ ከዓ ዘይበፅሕ ሃገር ኢና ንዛረብ ዘለና ዝበፅሕ ህዝብናቱ ኣብ ቀዳማይ first world ዳይ በፅሑና ኣለዎ ህዝብናቶም ድሕሪት ዘሎ ብዙሕ ህዝቢ እዚ ንቅድሚት ክመፅእ ተጀሚሩ ናበይ ክበፅሕ ከም ዝኽእል እቲ ሃገር ንክትኣምኖ ዘሸግር እዩ ስለዚ ቁጠባ ናይ ቻይና ንናይ ኣሜሪካ ክቅድሞ ዘይኮነሲ 2-3 ዕፅፍናቱ ክኸውን ከም ዝኽእል እዩ ዝንገር ኣብቲ ሪል ማዕረ በፂሖም ክበሃሉ እንተኮይኖም እቲ ደረጃ ናይ ህዝቢ ናይ ቻይና ናይ ኣሜሪካ ኣብ ሓደ ዓይነት ደረጃ በፂሖም ተተባሂሉ ዕፅፊ ናይ ኣሜሪካ ቁጠባ ክህልዋ ዝኽእል ቻይና እዚ ከመይ ዓይነት ዶሚኒያንት ሓይሊ እዩ ስለዚ ንቻይና ንኣሜሪካ ገዲፍካ ምስ ቻይና ምውጋን ማለት ክሳዕ ክንደይ ስትራቴጂካሊ ኣገዳሲ ስጉምቲ ክኸውን ከም ዝኽእል ምፍላጥ የድሊ Tiny bar there, that's the UK production. And a lot of people have been asking this question, why is it that China is so dominant when it comes to making stuff? Is it because they're much better at it, or is it because of something else? Well, here might be part of the answer. We've just got figures through from the OECD, this big organization who looks at this kind of stuff, calculating state aid by region. This is basically how much our governments help. So time ዝብል ዘሎ ሕጂ ቻይናውያን ዝኹሉ ነፊዖም ዘለዉ መንግስቲ ስለ ዝሕግዞም እዩ መንግስቲ ናይ ቻይና ማለቶም እዩ እዚኣቶም ከይሓፈሩ ከምኡ ክብሉ ፀገም የብለዎምን ምክንያቱ ካብ ኣፍሪቃ ሰሪቆም ሃብቲ ጊላታት ገይሮም ዝሃብቶም ሃገራት ወደ ጆክ ማን እዚኦም ሰባት እዚኣቶም ነዚኦም ክሰምዖም ኣለካ ፅቡቅ እንዲ ግን ናይ ብሓቂ ክርዳእኩም ኣሎ መንግስቲ ቻይና ኣብ ሃገሩ ኢንቨስት ገይሩ ነተን ካምፓኒታት ቪዥን ራእይ ገይሩንቲ ኢንዱስትሪታት ዶሚኔት ከም ዝገብሮ ስለ ዝገበረ እሱ እዩ ነተን ካምፓኒታት ዝሕግዘን ዘሎ ኦኬ መንግስቲ እንታይ ይስርሑ የስ ራእይ ኣለዎ መንግስቲ ኣገባባት ኣለዎ እተን ካምፓኒታት ዓቕሚ ስለ ዘይብለን ኣብ ከምዚ ናይ ፊቸሪስቲክ ኢንዱስትሪ ኢንቨስት ክገብራ እንታይ ይገብር እቲ መንግስቲ ነቲ ኣብ ሪስክ ናተን ወሲዱ ንሱ ኢንቨስት ይገብሮ ተኾይና ከዓ ንሱ ይኸስሮ መንግስቲ ኣሜሪካ እኮ ኢንቨስት ይገብር ኣሎ ኣበይ ግን ይገብር ኣሎ ኣብ ኣፅዋራ ውግእ ኣብ ዕንወት ከይትኩም ንመንግስቲ እዮም ቸክ ክገብሩ ዝግባአኩም ከይትኩም ስቴት ኤድ ባይ ሪጅን እዚ ከዓ እንታይ እዩ ኩሉ ግዜ ነተን ናይ ቻይና ካምፓኒታት ንምፅላም ዝጥቀሙሉ ነገር እዩ ናብ ሃገሮም ክንዚ ኢንቨስት ዝገብሩ ኣብ ካልኦት ሃገራት ንምዕናው ንምስራቅ ስለዚ ኢንቨስት ዝገብሩ ሳቶም ኣብ ሃገሮም ኢንቨስት ክገብሩ ይክእሉን እዮም ስለዚ ናትኩም ፎልት ናብ ካልኦት ከተልግቦም ፍታን ኣብ ዝረአዩ ሕጂ ሓንቲ ነገር ከሪእኩም እየ ካምፓኒታት ናይ ኣሜሪካ እንታይ ይገብራ ኣለዋ ስለምንታይ የንከ ኣብ ከምዚ ደረጃ ወዲቐን ሕጂ ረእይዎ ኣብዚ ክትርእይዎ ኢኹም እዚኣ ድማ ብፍላይ ነቶም ሰራሕተኛታት ዘለኹም ድማ ኣገዳሲት ቪድዮ እያ Big profits, massive revenue, and glorious future projections. The past few weeks have been all about money matters for big tech giants. We're talking about the world's 5 biggest technology firms: Microsoft, Apple, Alphabet, Amazon, and Meta. Firms leading the world in terms of earnings and stock market valuations. So እዚአን ትሪእዎን ፀናሕኩም ቶም ቶፕ ፎር ዝበሃላ ካምፓኒታት እንተን ኣርባዕተ ነቲ ኣሜሪካ ዝበሃል ሓያል ከም ዝኾነ ዘፍልጣ ዘለዋን ዘረጋግፃ ዘለዋን ካምፓኒታት እየን ንክንደይ ግዜ ከም ምኾነን ታይም ዊል ቴል ግዜ ክነግረና መጀመርያ ኣልፋቤት ማለት ጉግል ማለት እዩ እቲ ፓረንት ካምፓኒ ናቱ ሜታ ማለት ናይ ፌስቡክ እዩ ኣማዞን ማለት ድማ ናይ ኣማዞን ኦፍ ኮርስ ፈልጥዎ ኢኹም ብዙሕ ጨናፍር ዘለዎ እዩ ማይክሮሶፍት ድማ ማይክሮሶፍት እዚአን እንተን ኣርባዕተ ኣፕል ከዓ ኣላ ሓምሻይ ሶሪ yes big 5 yen ዝበሃላ yes ሓሙሽተ እዚአን ሕጂ ረእይዎን መክሰብ ናተን ረእይዎን እንታይ ስጉምቲ ግን ይወስዳ ኣለዋ ክትግረሙ ኢኹም These big tech firms have released their quarterly balance sheets and billions of dollars in profits have been reported. Take a closer look at these numbers. In the first quarter of this year, Microsoft's profit climbed by 20% to more than $22 billion. Competing with it was rival Alphabet at $23 billion. Amazon's quarterly profit surged. So እንታይ ንርኢ ኣለና መክሰብ ናይ ዘን ካምፓኒታት ሓሙሽተ ካምፓኒ ኣብ ፈርስት ኮርተር ማለት ኣብ ቀዳማዊ 3 ወርሒ ኢና ንዛረብ ዘለና ኣብ 3 ወርሒ ማይክሮሶፍት ናይ ኣሜሪካ 22.3 ቢልዮን ዶላር መክሰብ ገይሩ እዚ ተሰሚዑ ዘይፍለጥ መክሰብ እዩ ከምዚ ተሰሚዑ ይፍለጥን ኣብ ኮርፖሬሽንስ ኣብ ዓመት ኣነሲ መጀመርያ ስራሕይ ክጅምር ከለኹ ኣብ ሓደ ዓብይ ናይ ፋርማሱቲካል ካምፓኒ መበል ኣብ ቶፕ 3 ዝቁፀር ሆፍማን ሎሮሽ ዝበሃል ካምፓኒ ሰርሕ ነይረ ብጣዕሚ መክሰብ ዘለዎ ካምፓኒ ዝበሃል ክንደይ እስከ መክሰቡ ኣብ ዓመት 9 ቢልዮን 10 ቢልዮን ኣዝዩ መክሰብ ዘለዎ ካምፓኒ ዝበሃል እዚኣቶም ኣብ ሓደ ኮርተር ኣብ 3 ወርሒ 22 ቢልዮን መክሰብ ይገብሩ ኣለዉ እንታይ ኮይኖም እዮም ዝሰዓሩ ዘለዉ ቴክኖሎጂ እንተልካ ግን እዚ ገንዘብ እዚ ብጣዕሚ ኣብ ዘድሊ ኢንቨስትመንት ስለ ዝገብርዎ ዘሎ ወይ ከዓ ማይክሮሶፍት ዝበሃል ገንዘብ ካብ ዝግሕጥ ዘመናት እዩ ዘለዎ
كسب له مجن مايكروسوفت بجكاتن مفلطن سوفت ويراتن حجي دما نزي ارتفيشال انتليجنس ناي تشات جي بي تي سلاز جزء قدم نسيو تناتو مقصب لعل غير وزلو جن نخل تعودي نأكبه نخل تحايلي جوجل رايو 23 بشدشته جوجل مالت زبعلان بعد جورجيوس قبرو زلو يوتيوب اكلناتيو ات فيديو تاع هنا نقبر زلنا نفس وقف جنزب نسخات تو فرقناتو نسوم يمز قبرو يوتيوب دا يقبر ولا حد سوفت وير اللوم السوفت وير قريبه ملو نحنا دخيمنا ليتم معلتن صغيرنا فيديوهات كاب زخون بوتات جحيتنا ايديت جيرنا قنابيرنا نقربو نساتم دما بلاتفورم نقبرو نحري 10 قرش تيخا وي $10 تيخا 500 نعاميو ስለዚህ مخسبناتهم قصر يبلون نسخه ليتم معلتن تسرح ساتم بلاتفورم تراي اللو او توردوت بلاتفورم فرق نايت تاع شمي وزو يوتيوب حجي نشتي كفالي كمان اتا ادفرتايزمنت زغلو بجوجل كتاتو خلق هاد مصكا بزي قلملي بتي نايكم تخون تقبر كلا تا ادفرتايزمنت كابت جوجل ادس بالكاويم زربو امازون اونلاين تجوز تخين كنت فلتوهم 10 بليون ميتا فيسبوك مالتي انستغرام فيسبوك واتساب تتكملوا 10 بليون اب 3 ورح مخسب ترايزي كبر ما ابو 13.66 ابل حزيني زلو حماق اقاطيم والله مغنياتو كابزن لعلي مخصب نير ولو مقن يقدم سلو زلو مخصبو قديل له more than doubled in the last quarter. There was only one exception, Apple. The iPhone maker made less profits than last quarter. But nonetheless, Apple earned nearly $23 billion. الزخول مخصب كلهم تايمز قبل زلوخه اتيا تاقند حمارتنا يزيا فيديو زيا الزخول مخصب نارخو بخلو ابسل سوري سراحتنياتات يسغلو كامبانيታት ፍላይ ቴክኖሎጂ ከሲሮም አይኮኑን ሰብሰጉ ዘለው በቴክኖሎጂ ክትክወ ስለዝደልዩ ዘለው ስምዕ እጂ ኣብዚኦም ካምፓኒታት ከመንዮም ሰርሑቶም ስማርት ዝበሃሉ ብአይቲ ዝተመረቑ በብዙሕ ቴክኖሎጂ ዝተመረቑ ዝበሃሉ እዮም ሎሚ ግን ከምኡ ዝበሃል የለን አርቲፊሻል ኢንተሊጀንስ ንኹሉ ዝፅንፅል ዘሎ But despite earning billions of dollars in profits, the big tech industry is in a disarray. Look at these headlines, for instance. In the past 3 months alone, ቴክ ሌኦፍስ ኣብቲ ቴክኖሎጂ ሴክተር ሲ ኣብ ቀዳማይ ኮርተር ጥራይ ክሳብ ኣፕሪል ማለት እዩ ክንደይ ሰባት ተሰይጎም ኣለዉ 70,000 እዛ ኣብ ኣሜሪካ ጥራይ እዩ ካብ ጉግል ኣፕል ኢንቴል ኣማዞን and these companies cut hundreds of jobs ስለዚ ቴክ ሌኦፍስ ክሳብ ሕጂ ዘሎ ኣክሮስ ሴክተር ማለት እዩ 70,000 ማለት ድማ high paying jobs ወይ ካብ ፅቡቅ ደሞዝ ዝኽፈሎ ዝነበረ ሰራሕተኛ እሞኻ ሬከርድ ሌቨል መክሰብ እናኸሰቡ ከለዉ There have been over 60,000 reported layoffs in the tech sector. From giant corporations to small startups, over 250 tech companies have fired employees en masse. ከም ትሪዎም ዘለኹ ማይክሮሶፍት እዚ ኩሉ መክሰብ ከሎ 900 ሰራሕተኛታት ይሰጉ ከም ዘሎ ኣብ ገለ ሴክተርስ ብፍላይ ኣብቲ ኤክስቦክስ ዝበሃል ኮመን ብሊዘርድ ዝበሃል ኣብቲ ዘይ መክሰብ ዘይብሉ ኣብኡ ናኣለዩ ኣብቲ መክሰብ ዘለዎ ይቆፅሩ ኣለዉ ዝበሃል ብሓፈሻ ግን ከይቆፅሩውን ይኽእሉ እዮም ሜታ ከምኡ oversight board confirms layoffs كمون فيسبوك امازون layoff جوجل layoff ስለዚህ ኩላቶም ዓበይቲ ቴክኖሎጂ ካምፓኒስ እሞኻ ዝኸስቡ ዘለዉ እቶም ዝኸስሩ ዘለዉ ክሰጉስ ኖርማል እዩ ዝኸስቡ ዘለዉ ሰባት ኣብቲ ምስጓግ These include the big tech firms. In January, Microsoft laid off 1,900 employees across its gaming division. Apple sacked close to 600 employees in April after reportedly abandoning its self-driving car project. Amazon. So three ወለዎም እዚኦም Microsoft, Amazon, Alphabet ስለዚህ ኩላቶም ጉግል ለድሜቲ እዚ ኣበይ እዚ ኣብ ካብ ጃንዋሪ ክሳብ ማርች ዘሎ ግዜ ጥራይ ማይክሮሶፍት ዝለዓለ መክሰብ ዘለዎ ካምፓኒ ከባቢ 2,000 ክሰጉ ከሎ ኣፕል 600 ኣልፋቤት ለሜቲ ኣማዞን ለሜቲ ሜታ ድማ 50 ማለት እዩ እዚ ሜታ ዝበሃል ፌስቡክ ብዙሕ ግዜ ስለ ዝሰጎጎ እዩ ኣብ መክሰባት እዩ ዘሎ 50 employees from its messenger division. Most of the big tech job cuts were in sectors that were not performing or were expected to grow at a slower pace. For example, redundancies in Microsoft's gaming division came amid a slowdown in the sector. The video gaming sector has seen a slump after the pandemic. Meanwhile, Apple let go of its electric car ambitions as the sector's growth remained stalled. However, when the firm's profits are compared with the layoffs, an obvious question arises. Why are companies that are earning billions of dollars So እዚ ኩሉ መክሰብ ከለዎም እንታይ ደስጉጎም ዘሎ ንዝብል ሓደ ካብቲ ኣገዳሲ ሕቶ እዩ እንታይ ስለ ዝኾኑ እዮም ሰባት ክሰጉ ዝመርፁ ዘለዉ ሬኮርድ ሌቨል መክሰብ ከለዎም ኣብ መብዛሕትኡ ምስ ቴክኖሎጂ ዝተሓሓዝ ምዃኑ ክርዳእ ክንክል ኣለዎ Analysts say there are two reasons for mass layoffs in the tech sector: cost cuts and the firm's transition to artificial intelligence. ክልተ ኣርእስታት እየን ዘለዋ ይብሉ ኣለዉ እቲ ሓደ ኮስት ካት እዚ ኩሉ መክሰብ ከሎ መሊሶም ንክኸስቢ ኢሎም ነቲ ኮስት ማለት ነቲ ዋጋ ኣብ ቴክኖሎጂ እቲ ዝዓበየ ዋጋ እቲ ደሞዝ ናይ ሰራሕተኛታት ስለ ዝኾነ ፋብሪካታት ስለ ዘይብሎም ሰብ ስለ ዝኾነ እቲ ቀንዲ ፋክተር ናይቲ ፕሮዳክሽን ንዕኡ ተጉዲሎም
ስለዚ ወፃኢታቶም ስለ ዝጎድል መክሰቦም ይልዕል ማለት እዩ ስለዚ ሓደ ሱ ክኸውን ከሎ ካልኣይ ድማ ናብቲ ቴክኖሎጂ ትራንዚሽን ወይ ከዓ እቲ ኤአይ ትራንዚሽን ናብቲ አርቲፊሻል ኢንቴሊጀንስ ኣብ ኣገደስቲ ሴክተርስ ቴክኖሎጂ ይጥቀሙ ስለ ዘለዎ ነቶም ሰባት ክሰጉ ይመርፁ ኣለዉ ስለዚ እዚ ሓደ ካብቲ መርኣያ ናይ ሰራሕተኛታት ፀገም ዘይኮነ ብሓፈሻ እቲ ንሪኦ ዘለና ፀገም ዋላ ነቲ ዘሎ ፀጋታቱን ብምዕሩይነት ናይ ዘይምጥቃም ኢና ንርኢ ዘለና ንመለስ ሕጂ ሓንቲ ነገር ከርእየኩም ደልየ ኣለኹ أنت نجار كذا اللي اللغة زي أنا جار زيادة ما سكني شيء من اسمعها أب تود الدرنا تكنولوجي كملة سلزقون كي. As the 2020 COVID-19 pandemic pushed the world indoors, demand for tech products like social media and e-commerce apps skyrocketed. To meet these demands, tech giants hired thousands of workers. By the end of 2023, electric vehicles make up 60% of worldwide sales. 60%. Just one problem though, most of it is domestic, and there's a reason. ስለዚህ ኣብቲ ኤሌክትሪክ ካርስ በሃል ክምለስ ከለና ነቲ ዓውድቲ ክሳብ 60% ብፍላይ ምስ ቻይና ዕዳጋ ሓዊስካ ማለት እዩ 60% ናይቲ ኤሌክትሪክ ካርስ በሃል ናይ ቻይና ኤሌክትሪክ ካምፓኒስ እየን ዶሚኔት ክገብሩ ገይረንኦ ዘለዋ ምስ ግዜ ድማ እዚ ፖቴንሻል ወይ ከዓ ካፓሲቲ ዘለዎም ናብ ሙሉእ ዓለም ተመፂኡ ብፍላይ በዓል ኣፍሪካ ድዩ ኤስያ ድዩ ኣብተን ናይ ውሽጠን ማርኬት ዘይብለን ኣብነት ናይ መኪና ካምፓኒ ዘይብለን ካብ ዝኾነ ይኹን ሕሱርን ውፅኢታውን ክገዝኣ ዝኽእላ ብፍላይ ድማ ከምዚ ናይ ሶላር ኤነርጂ ክኸውን ከሎ ነዳዲ ንዘይብለን ሃገራት ፀሓይ ንዘለዎን ሃገራት ኣፍሪካ እቲ ዝበለፀ ዕድል ክኸውን ከም ዝኽእል ኣብ ባሳት ከምኡ ድማ ኣብ ሚኒባሳት ኣብ ዓበይቲ ትራክስ ክቕየር ከሎ እቲ ቴክኖሎጂ ሶላራት ጌርካ ነቲ ቁጠባናትካ ዓብዪ ድፍኢት ክኾኑ ከም ዝኽእል እዩ ዝርዳእካ ስለዚ ዓብ ነገር እዩ for that. The reason is Western tariffs. Donald Trump had imposed taxes on Chinese EVs when he was president. How much tax? Around 27.5%. His successor, Joe Biden, is doing the same. Reports say he will announce tariffs next week, and the tax on Chinese EVs is expected to be extended. Europe is considering the same. They are investigating Chinese EVs for unfair practices. So, بحفش أنت نرلنا بمول أتوم رعدات يوم سلزلو نتكونتات نمكوتصار بنفس وقفهم ተመሳሳሊ ስጉምቲ ክወስድዮም ዝጎዩ ዘለዉ ኣብዚኣ ቅድሚ ምእታውና ሓንቲ ናይ ቴክኖሎጂ ቪድዮ ከርእየኩም እየ እዚኣ እስከነስማዓያ ድዕሪኩም መለስ ኢና Middle of nowhere in Iceland, and I noticed something kind of crazy. The internet speed is insanely fast. I'm uploading videos faster than I would in some major cities. It turns out Iceland turned to China and implemented Huawei for 5. እቲ Huawei ዝበሃል ሓደ ካምፓኒ ናይ ቻይና ቅድሚ ሕጂ 5G ዝበሃል ስፒድ ናይ ኢንተርኔት ቅድሚ ኩሎም ዘምፅኦ ካብ ኣሜሪካ ቅድሚ 7 ዓመት ገለ ቀዲሙ ነቲ ቴክኖሎጂ በፅሕዎ ዝነበረ ኣብ ኤሮጳ ድማ ከእትዎ ምስ ጀመረ እዚ ምስለያ ናይ ቻይና ርክብ ኣለዎ ተባሂሉ ዕፀዎ ተባሂሉ ዝተኣገደ ካምፓኒ ኣይስላንድ ሓንቲ ካብተን ሃገራት ንኣሜሪካ ኣይሰምዕን እየ ዝበለት ሃገር ኤሮጳ እያ ስለዚ ኢንተርኔት ኣብ ኣይስላንድ ይብል ኣሎ ካብ ዝኾነ ይኹን ሜጀር ሲቲስ ናይ ኤሮጳ ብዝቐልጠፈ ኣብ ገጠራት ናይዚ ዓዲ ኣፕሎድ ክትገብር ትኽእል እዚ ድማ ኣብ ቻይና ሪያሊቲ እዩ ኣብ ቻይና ብዙሕ ቪድዮታት ዝገብሩ ቭሎገርስ ይኸዱ ዩቱበርስ ይኸዱ እቲ ኢንተርኔት ስፒድ ኣብኡ ዘሎ ካብዚ ምዕራባዊ ዓለም ዘሎ ኣሜሪካ ድዩ ዋላ ኤሮጳ ድዩ ገለ ኣዝዩ ዝቐልጠፈ ስፒድ ናይ ኢንተርኔት እዩ ዘሎ ምክንያቱ 5G in real time ስለ ዝጥቀምዎ ዘለዉ ከምዚ 5G እናበላ ኣብ ኤሮጳ ፌክ ዝጥቀምዎ ናይ 5G ኢንስቶሌሽንስ ወይ ኢንተርኔት የብሎምን ሽም ጥራይ እዮም ዝጥቀሙ ኣብዚ ምዕራባዊ ዓለም 5G በፂሓ ዘላ ቻይና ጥራይ 5G technology. But hold on, this is the same technology by Huawei that is banned in the US, Australia, and other parts of Europe. Because critics say the Chinese government can use it for spying. And many are encouraging other countries to ban Huawei's 5G as well. So why on earth would Iceland move forward with Huawei? I ask a young farmer and he tells me this. At some point they were afraid to be spied on, but after we found out that the US had been spying on most of Europe without Europe's consent. So እቲ ዝስልየካ ካልሲ ካልኦት ይስልዩካ ኣለዉ ኢሉ ከፈራርሃካ ከሎ ዘገርም ይብላ ኣሎ ምክንያቱ ኣብ ዓለም ተቐዳማይ ሰላይ ንነፍሲ ወከፍ ሃገር ይኹን ነፍሲ ወከፍ ዜጋ ጉግል እናብነት ኣብዚ ለንቅን ሓንቲ ዶክመንታሪ ርኢ ነይረ ጉግል እንታይ እዩ ኣብ CIA ፋንድድ ኮይኑ ዝዓበየ ትካል እዩ እዚ ክጅምር ከሎ እቶም ክልተ ሪሰርቸር ሰርጌይ ኤንድ ላውሪ ፔጅ ክጅምሮ ከሎ እቲ GPS ዝበሃል ቴክኖሎጂ ገለ ካብ CIA ወሲዶሞ ስለዚ ብሙሉእ እቲ ቴክኖሎጂ ካምፓኒ ናይ ኣሜሪካ ንስለያ ናይ ኣሜሪካ ዝጠቅም እዩ ስለዚ ከምኦም ክኸውን ስለ ዝኽእል እቲ እንኮ ቲክቶክ ቻይና ኣሜሪካ ዘይተወዳደሩ እቲ እንኮ ቲክቶክ ተወዳዲሩ ክቅድሞም ዝጀመረ እንታይ ገይሮሞ ኣጊዶሞ ስለዚ እዚኦም ፔር ኮምፒቲሽን ዝበሃል ኣይፈልጡን እዮም ምሕንኳልን ምዕፃውን እግሪ ካሰይሮም ቀዲምና ኢሎም ክሰለብሬት ዝገብሩ እዮም ስለዚ ኣገይን ነፍሲ ወከፍ ዝቀደመቶም ካምፓኒ ናይ ቻይና ክሰብርዋን
كجدوان تراينا نرزلنا بخمس جن كعوت خمسة كوني معناته تشاينا كده كما يكون نريزلنا نم مليش دومينيان تناقوني مثلا جزية خجوز خلو خنستو سنة جزية معناته أما داتا أبزيا حنت فيديو كبكمي كمل أساس لزخنا إذا سقوم تزقبروا زلوا أما داتاسي نماني كاسز خلص أبزيا حنت فيديو نيرات نزيا تمريس خريج كمية دحر. Trump arguing aggressively to put the brakes on the Biden administration's support for electric vehicles. There's a problem. They're very expensive and they don't go far. They're going to be made in China, every single one. The former president hoping to boost his appeal in the traditional automotive hubs of Michigan. So كلهم تم بريزنتات دونالد ترامب يكون بايدن يكون ريبابليكان ديمقراطس كلهم حالي بوليتيكانات ما وصعي كما تخلو بحفشاكن نتزمو زلو اندستري نعون معقاب نت تكنولوجي ناي مصعي تكنولوجي نعو كبليم امريكا كن بعفات بلون تكبارات نبين سلازغوني قدمي 5-6 عامتنا عالمنا بمولو كلميتنا بلد لباط في عتلانيرا لو من بعلا زبصح نداد توص زال هاجريا نبعلا نداد وصي عنا شطت كلا هاجرات افريكا انت تبلا لا environment protect خدبر فتنا بلد انقفات فطر لنا لا ناي بحق زحزن ناخذ قلص هذا شجر عينت اكايدا زلوا هاجريا زيا دليتهم نابكلو خلو زبزح بالكلام عالم تسعب هاجر تلاح امريكا مش فابريكاتات مش مخاينان مخاينا امريكا رغم ممكن بتحتين زخنا ولا تنا جزا مخاين ججفتين بزح ندادين دوزلا نساتهم يمكاتهم كان بكلا زغبر جن ابتي نخالو تتن افريكا ولا حنت بكلا زي بلنجن قطبا نخي معبلا ندادين او نخيت كما انقفات كابز فتره هاجرات قدامي تسايا And Ohio, where there's anxiety that more EVs mean fewer high-paying union jobs. Mr. Trump attacking President Biden's pledge that half of all new vehicles sold in the U.S. by 2030 will have zero emissions. I'll terminate Joe Biden. The EV industry is booming, including here in the critical battleground state of Georgia, which has added more than 27,000 jobs in the industry since 2020, including at facilities like this one just outside Atlanta. Ascend Elements plays a critical role in the EV supply chain, recycling spent batteries. If we decide to. Toyota plant in Kentucky and a Hyundai EV plant in Georgia. But electric vehicles have had a rough few months. Automakers So بحفش أب أمريكا كم ريو زلنا أب بزح نجارات كم تزدلي يعوت سلازيلو نساتهم نخر كبر ما بزح فاكتورس سلازيل اليوم نوعو أورجنايز نخجبر أبتع عودة تعبتو ودرتي آتيوم نخعوتون شجر كجات مم سلازغل انتهم زجبر زلوا already ناي China تغلالة تنبرت نخياتو نكعات ويمس فتنو زلوا China غنتا advantage زلوا حدا بفلاي مسراشة أتهايس كاختري غلقة مستوى بريزنت سياس كجلس أزغل سياس كنسمعيا. The main ways that Russia and the Kremlin make money is by exporting lots of oil around the world. That's been part of their business for a long time, and it continues to be part of their business. In fact, if we look at total Russian oil... أتي ناي China محيال ترى كونني أوروبا أمريكا زبكيهم زلوا ويكا زسألوا لهم زلوا لا عصرت شو من تشح جراز قبروا لا راشعون بتزور دازلوا الجرا كتأجد زي مخالايو تايو خاطر جرا زنا دادناتا كشيت يبلون وطبعا أي راشع كل مسك خلالو إيلوم زنقروا ما كل عينت sophisticated زخان جراز قبروا رأي وزي ناي سكاي ناي بريطانيا تلفزيون مدبري كله كم زي سرح زلو بافيو تصولو رأي وجدت جران تراشات خد زلان كجلس كفتني. Exports outside of Russia, you can see they have come down in terms of the euros, the amount that's been earned since the invasion. But now look at the total amount. Okay, so this is looking at the weight in tons of oil exports, and you can see, well, basically, they are more or less the same as they were before. سلازي تكأندا تكرر جرانا أمريكان أوروبا نبينيرو أب ندادي أب غاز مغنياتو من جئتوت ناي بوتين نسيو نزين تطبيلنا تقطبا أيسو من أيسالستي روح مشك بليزبل بلانينيرو أورغات صبو بلانينيرو بوتين كنا نوحي وان تداليو لي نزوكنا تاتزي صبو زخوني استراتيجي كما يجير كانت جراناتهم كتحالفات غيل على الخل دما بوتين نخي ودق بمولو حيلي دقيفهم حزام وزلو هقرات اللو سنهي لك نقراكم يسلم تايم مخانكم انتي الاماس لو زلو ميخي. Before the invasion, so back in February 2022, and this is in one sense a little bit odd because there are all these sanctions on Russia, the UK, the EU, the US. They say they're not going to import Russian oil. They've imposed this price cap. Supposedly Russia shouldn't be making much money. ذات شارتري وهذا لهم كابتك أدم زنبرك المكونات كساب حج زلو بحفشة لعلن تحت نقديف كأون أفرج تمساس على الندادي تشيء كم زلا تمساس على الأتوت ويد ما كابت زنبرة لعلي أتوت كم زلوا مغنيات واجنا الندادي سلدوا السخي سلزي كل زجرا زبلوا زلو كم زي سرح زلو يزنقر زلو زيد ما يحرك كابتي
እቲ ሄጀመኒ ወይ ካቲ ዩኒፖላር ወርልድ ንሕና ዝገበርናዮ ኩሉ ዝኸውን ኩሉ ክንገብር ዓመለና ዝብልዎ ዝነበሩ ኮምፕሊትሊ ፎልስ ወይ ሓሶት ምዃኑን ኣብ ተግባር ድማ ወላ ሓንቲ ከድምዕ ከም ዘይከኣለን ብተግባር ዝርእይዎ ዘለዉ ነገር ኢና ንርኢ ዘለና or as much money from it. But actually, when you look at the revenues that the Kremlin basically earns from all of this oil, I'm going to give you a kind of average here. The 3-month average, look at that red line, it's up to the highest level now since May 2022. ብሬቨኑ ኸ ኣታዊ ክትሪኦ ከለኻ ድማ ኣብቲ ዝለዓለ ደረጃ ናይ ኣታዊ እዮም ዘለዉ ስለምንታይ ብሰንኪ ትውግእ ዋጋ ናይ ነዳዲ ዋጋ ናይ ቃስ ገለመለ ስለ ዝኸበረ ዋጋ ናይ ድቑዒ ስለ ዝኸበረ ራሻ ድማ ዋላ ብሕሱር ትሸጦ ከቢሩ ስለ ዘሎ ካብቲ ናይ ቀደም ዝነበሮም ዝበልፅ ወይ ከባቢኡ ዝበፅሕ መኽሰብያ ትረክብ ዘላ ስለዚ እቲ ገዳ completely ይሰርሕ ከም ዘይለ Okay, so Russia is still making lots of money from oil, but how are they doing it? Well, here's a clue, okay? Let me just show you who was receiving Russian oil before the invasion of Ukraine. ቅድሚ ኩናት ናይ ዩክሬን ምጅማሩ ነዳዲ ናይ ራሻ ወይ ጋዝ ናይ ራሻ መን ይገዞ ነይሩ ኣሜሪካ ኤውሮፓ ከምኡ ድማ ቻይና ሰለስተ ዜን ገዛ ነይረን ከምኡ እውን የኣሜሪካ ስለዚ ዜን ነይረን ከምኡ ድማ ገለገለ ብጫ ትሪእዎ ኣለኹም ብኤውሮፓ ብዙሕ ክፋላት ነይሩ ስለዚ እዚ ነይሩ ሕጂ መን ይገዞ ኣሎ The main recipients were the US, the EU and China. Now look at how that's shifted, okay? So the geography has shifted. These countries are no longer accepting it, but China, India and Turkey are. So ካብቲ ኩነታት ሎሚ ናበይ ተቐይሩ ቱርኪ ህንዲ ቻይና እየን ተን ቀንዲ ገዛእቲ ናይ ነዳዲ ናይ ራሻ ኮይነን ዘለዋ ሕጂ ረእይዎ ህንዲ ዝኹሉ ነዳዲ ምስ ኤውሮጳ ሙሉእ ዝወዳደር ድያ ትገዝእ ዘላ ቻይና ኦፍኮርስ ብዙሕ እያ ትገዝእ ምክንያቱ ዝዓበየ ቁጠባ ዝዓበየ ፋብሪካ ስለ ዘለዎም ህንዲ ግን እንታይ እያ ትገብሮ ዘላ እቲ ጌም ናይ ህንዲ ረእይዎ መሓዞም ያ ቃ ነዞም ምዕራባውያን ሃገራት ከመይ ጌራ ትፃወተሎም ኣላ ትክክል ድማ ከመይ ዝግባእ What's happening there forward is quite interesting. So oil goes from Russia, it goes to places like India, it gets refined. And then because at that point the sanctions don't apply anymore, they've been kind of laundered, that oil can go to Europe. In fact, it can go to the UK. And if you look at Indian oil exports from India to the UK, so before the invasion of Ukraine, they were relatively low. This is various different types of things, so jet fuel, diesel, and so on, from India. Now look what happens after the invasion. They go... Raiwa, Hindi ነዳዲ ወሲዳ ሪፋይን ጌራ ድሕሪ ሪፋይን ምስ ገበረቶ ትካል ፕሮዳክት ቫልዩ ኣድድ ስለ ዝኾነ እቲ ገዳ ናይ ራሻ ንብረት ስለ ዘይኮነ እዚ ኣይመልከትን እዩ ስለዚ ነቲ ነዳዲ ንነፍሶም ብሕሱር ወይ ከዓ ብርትዓዊ ዋጋ ተጠቂሞም ንቁጠቦም ጥራይ ሃፅለው ዘይኮኑስ ንዕኡ ኣፃርዮም ንዓዲ እንግሊዝ ይሸጡላለዎም ስለዚ ኣጊድና ለና ንፑቲን ከነውድቆ ኢና እናበሉ ብኢድ ኣዙር ንዝመፀ ነዳዲ ካብ ህንዲ ይጥቀሙ ከም ዘለውን ስለዚ ክሳዕ ክንደይ ነቲ ዝገብርዎ እገዳ ባዕሎም ከፍርስዎ ድሕር ከም ዘይብሉን ካልኦት ሃገራት ከምኡ ዝገብራ ግን ክእግዱ ፀገም የብሎምን ስለዚ እዞም ሰባት እዚኣቶም ንነፍሶም ድሌቶም ክገብሩ ከም ዝኽእሉ ንካልኦት ግን ኩሉ ግዜ ክእግዱን ክውፅዑን ድሕር ከም ዘይብሉ ዘርኢ ኩነታት እውን ንርኢ ኣለና ማለት እዩ up quite sharply. So that is oil coming from India that wasn't previously coming. And what we do know, when we look at the various different refineries it comes from, is that look at the red bits. A lot of that oil and the oil products, whether it's jet fuel, whether it's diesel, that comes to the UK, actually started its life as crude coming from Russia, except that rather than coming directly to the UK, it's gone via India instead. So, isn't that one of the main ways that Russia... No, sorry. ካብ ኩሉ ብሓፈሻ ዋላት ዝገብርዎ ዘለዉ ገዳውን ይሰርሓሎም ከም ዘየለ ነዳዲ ናይ ራሻ ድማ ብሕሱርን ብፅፉፍን ናብ ቻይና ስለ ዝበፅሕ ዘሎ ቻይና ድማ ካብቲ ዕዳጋ ብርትዓዊ ወይ ከዓ ብዝጎደለ ዋጋ ትጥቀሞ ዘላ ነዳዲ ይዕውታ ኣሎ ነዳዲ ግን ኣይኮነን ዝዕውታ ዘሎ ንቻይና ኣሜሪካ ውሽጣ ነዳዲ ኣለዋ እዩ ካብ ውሽጣ ትሸይጥ እያ ዘላ ስለዚ ወላ ነዳዲ ይሃልዎም ወላ ሓይሊ ይሃልዎም ወላ ኤንቫይሮንመንት ይሃልዎም ኣሜሪካ እቲ መንግስቲ ራእይ ስለ ዘይብሉ ቪዥን ስለ ዘይነበሮ ወላ ሓንቲ ክገብር ኣይከኣለን ስለዚ ተን ካምፓኒታት ድማ ኣብዚ ክስበን ጥራይ ይሰርሓ ነይረን ናይ ነዊሕ ጠመተ ይነብሮምን ስለዚ they are in a deep trouble right now በዛ መኪና እዚያ ሓንቲ ካብተን while genuine African Sapele wood accents create an atmosphere of sophistication. It's like having a personal entertainment center on wheels, taking safety to the next level. The Yangwon U8 isn't just about እዚ መኪና እዚ I think ብዙሕ ቪድዮታት ትርኢ ነይረ ናይ ብሓቂ መኪና ዲኻ ክትብሎ ወላ I don't know ዳርጋ ገዛ ዓይነት ክትብሎ ትኽእል ኢኻ ብሃይ ቴክ sophisticated high tech ዝሓዘ ኣብ ኩሉ መንገዲ ንውሕስነት ንሴፍቲ ንኻልእ ኩሉ ብናይ ብሓቂ highest level of technology እሞ ከዓ ነዚ ነገር እዚ ብዝቐልጠፈ ክሰርሕዎ ዝኽእሉ ሃገራት ብምዃኖም ከም በዓል ቻይና እቲ ካምፓኒታት እቲ ናቶም ማኒፋክቸሪንግ ነዚን ካልእን ብዝቐልጠፈ መንገዲ ኣፍርዩ ናብ ዕዳጋ መፅኡ ክወዳደር ዝኽእልን ክዕወዝ ዝኽእልን ብምዃኑ ስለዚ at the end of the day ቻይና ሓያል ሃገር እዩ ወይ ከዓ ቻይና ዓብ ሃገር እዩ ለውጢ ዘምፅእ ዘሎ ሃገር ክንብል ከለና
ካብ ዜሮ ተበጊስና ይኮናን እስከ ሕጂ ሓንቲ ነገር ከርየኩም እየ ፕሬዚደንት ኢሳያስ ብዛዕባ እዚ ነገር እዚ ኣቐዲሙ ዝተዛረበ ነይሩ እስከ ካውን እስማዕ ሶሪ ጊቭ ሚ ሰክ ናይ ቁጠባ ዕብለላ ወይ ናይ ቁጠባ ፅልዋ ኢንፍሉወንስ ዝብልዎ ንሳቶም እተን ናይ ፅልዋ ዞባታት ዝበሃላ ኣብ ዓለም ብከፋፈልዎን መምስ ባህርያተን ባህርያዊ ፀጋታት ኣለዎን የብሉን ኢንዱስትርያዊ ምዕባልኡ ምንታይ ደረጃ ቁጠባዊ ዕብየቱ ኣብ ምንታይ ደረጃ ኣሎ ዝበሃል ቆፃፀርዎ ኩሉ ኣለዎም ነዳዲ ኣለካ ከመይ ገይሮም ቆፃፀርዎ ካልእ ማዕድን ኣለካ ከመይ ገይሮም ቆፃፀርዎ ዝተፈላለየ ካልእ ብልጫታት ኣለካ እንተላይ ጉልበት ንገዛእ ርሱ ከመይ ጌርካ ብሰንኮፍ ኣተሓሳስቦኦም ሽዑ ዘየንብብዎ ብቐንዱ ኣንፃር ሩስያ ዝቐነአ ናይ ኮንቴይንመንት ፖሊሲ ካልእ ስግኣት ፈጢሩ በተን ሽዑ ዝነበራ ዘን ናይ ስፔሻል ኢንተረስት ዝበሃሉ እተን ሙልቲናሽናልስ እየን ሕብረ ብሄራውያን ዝበሃላ ዓበይቲ ኩባንያታት እንተላይ ፋርማሴውቲካልስ ነዚ ሕጂ ናይ ኮቪድ ተኣትሎ ትጥቀማሉ ዘለዋ ቢልዮንስ ዘይኮነ ትሪልዮንስ ክግሕጣ ዝውዕላ ትካላት እየን ነዚ ፖሊሲታት ዝስእሎ ነዚ ናይ 30 ዓመታት ዝሓለፈ ፖሊሲታቶም ናብ ሩስያ ዝቐነአ ጥራይ ዘይኮነ ቻይና ብልጫታት ነይርዋ ሰለስተ መሰረታውያን ብልጫታት ሓደ ናይ ኤነርጂ ኮስት ናይ ፀዓት ተኸፋሊ ዝበሃል እዩ ኣዝዩ ታሕቲ ብናይ ዓለም ደረጃ ተወዳዳሪ ካልኣይ ናይ ሌበር ኮስት ብዓለም ደረጃ ኣብ ቻይና ዝነበረ ኮስት ናይ ሌበር ትዝተሓተ እዩ ካልእ ምናልባት ናይ ኮንሳምፕሽን ሬት ናይቲ ህዝቢ 1.4 ቢልዮን ቻይናውያን ኣለዉ እንድሕር ኢልና ናታቶም ፓወር ሃውስ ናይ ሙልቲናሽናልስ ኣጠማምታ እዘን ኣብ ውሽጢ 30 ዓመታት ማይግሬት ዝገበራ ዝሳገማ ዓበይቲ ትካላት ናብ ቻይና እንታይ ነይሩ ተሓሳስቦም ቻይና ፓወር ሃውስ እዩ ጉልበት ኣሎ ናይ ፀዓት ተኸፋሊ ኣዝዩ ታሕቲ እዩ ኮንሳምፕሽኑ ታሕቲ ስለ ዝኾነ ኣብ ክንዲ ሓንቲ ፋብሪካ ኣብ ኣሜሪካ ተኸይልካ ተስራሓ እሞ ፍርያታ ናብ ናይ ዓለም ዕዳጋ ተውርዶ ኖ እታ ፋብሪካ ተኸይድ ኣብ ቻይና ብዝሓሰረ ጉልበት ብዝሓሰረ ፀዓት ዝበለፀ ክተፍርየልካ ትኽእል ድሕሪኡ ኣብ ላዕሊ ዝኾነ ናይ ቁጠባ ፅልዋ ክትፈጥር ትኽእል መብዛሕትአን ማይግሬት ዝገበረ ዓበይቲ ትካላት ብናይ ሽዑ ዝነበረ ፀቢብ ኣተሓሳስቦኦም ቻይናውያን ክቆድሑ ጥራዮም ትኽእሉ እምበር ክምህዙ ይክእሉን እዮም ቻይናውያን ከምዚ ክገብሩ ይክእሉን እዮም ስለዚ ኩሉ ነገር ኣብ ቤትካ ትቆፃፀር ስለዚ ፋብሪካታት ኣብኡ ከይደን ሎሚ ሜድ ኢን ቻይና ዶ ይበዝሕ ኣብ ዓለም ሜድ ኢን ዩኤስኤ እንድሕር ሎማ ሜድ ኢን ዩኤስኤ ትበሃል ኣሎ ኢልካ እውን ክትዛረብ ኣይትኽእልን ከይዱ እቲ ናይ ኣሜሪካ ወይ ናይ ምዕራብ ስፔሻል ኢንተረስት ዝበሃል ዝገበሩ ዓበይቲ ጌጋታት ካብ 19 ክፍለ ዘመን ክሳብ ዝሕጂ ዘለናዮ ሚስ ኮንሰፕሽን ናታቶም እዩ ጉጉይ ግምታቶም እዩ ሎሚ ኣሜሪካ እንታይ ሓይሊ ኣለዋ እንድሕር ኢሎምኒ ወላ ሓንቲ ኣሜሪካ ቀዳመይቲ ቁጠባ ናይ ዓለም እያ እንድሕር ኢሎም ኣይኮነትን ብናይ 10 ዓበይቲ ኢንዱስትርያውያን ዝበሃላ ሃገራት ኢንዳስትሪያል ኣውትፑት ወይ ድማ ኢንዱስትርያዊ ውፅኢት እንተርኢናዮ ናይ ቻይና 27 ሚእታዊት ናይ ኣሜሪካ 24 ሚእታዊት ስለዚ ብናይ መንገዲ ኣሜሪካ ንቻይና ተሓልፋ ኣብ ኣሜሪካ ዘሎ ኩነታት ብጀካ እዚ ዶላር ቀትሪ ደሕትምዎ ክብል እያም ደሕትምዎ የብሎም ናይ ቻይና ናይ ኣሜሪካ ዕዳ ምናልባሽ ኣብዚ ዝሓለፈ ዓመት ጥራይ ካብ 20 ትሪልዮን ዝነበረ ናብ 30 ገለን ትሪልዮን ከይዱ ኣሎ ኮንግረስ ትማሊ ዝዛረበሉ ዝነበረ ዕዳና ናቱ ናሕሲ ወይ ሲሊን ከም ዝኸውን ኣለዎ ትብሎ ዘሎ ዕዳ ናይ ኣሜሪካ መመሊሱ እናተኣከበ ይትኸይድ ኣሎ ሎሚ ናይ ኣሜሪካ ዕዳ 30 ትሪልዮን በፂሑ ኣሎ እንድሕር ኢሎም ከዓ ነፍሲ ወከፍ ኣሜሪካዊ ዜጋ 10,000 ዕዳ ኣለዎ ብርእሱ በሎ ብኣህዛት መፂኻ እንድሕር ትሪኦ ኣለካ ኮንካ ዘገርም ነገር ኣብ ውሽጢ 30 ዓመታት ብዝተኸተልዎ ፖሊሲ ቅድሚ ናይ ኮቪድ ምምፅኡ ዝነበረ ዕዳ ናይ ኣሜሪካ 10 ትሪልዮን እንድሕር ኢሎም ሓደ ርብዒ ካብቲ ዕዳ ናይ ቻይና እዩ ስለዚ 5 ትሪልዮን ዕዳ ናይ ኣሜሪካ ቻይና ትውዶ ገና እቲ ዕዳ እናወሰኸ ከይድ ኣሎ ስለዚ ኣሜሪካ ቁፅሪ ሓደ ቁጠባ ናይ ዓለም እያ እንድሕር ኢሎም ከሎሚ ኣሃዛት ሓደ ብሓደ ተጠንቂቕካ ከተንብብ ክትእል ኣለካ ሕጂ ኣብዛ ሰዓት እዚኣ ዘሎ ጥራይ ዘይኮነ ንመፃኢ 10 ዓመታት ናበይ ገፁ ክኸይድ ይኽእል እዩ ተኣንፈት እንድሕር ሪኢኻዮ ናይ ብሓቂ ኣሜሪካ ቁፅሪ ሓደ ቁጠባ ናይ ዓለም ይኽብሉካ ይኸውን እዚ ሕጂ ምስ ምንታይ የጋጮ ዩኒፖለር ዝበሃል ስርዓት ክንፈጥር ኢና ክብሉ ከለዉ ዝነበሮም ኣሳምፕሽንስ ወይ ዝነበሮም ግምታት ካብ ክውንነት ወፃኢ ናታቶም ባዕላዊ ስሱዕ ስምዒታት ዝገልፅ ዘደይኮይኑ ክውን ናይ ዓለም ኩነታት ዝገልፅ ኣይነበረን ሎሚ ቻይና ቤላ እንድሕር ኢሎምካ ማርስ እውን በፂሓ ናይ ቻይና ምህዞ ናይ ቻይና ኢኖቬሽን ናይ ቻይና ኳሊቲ ዓይነት ናይ ፍርያት ካብ ግዜ ናብ ግዜ እናቀየረሎም ብሉፅ ፍርያት ኣበይ ተሰራሒ እንድሕር ኢሎምካ ኣብ ኒው ዝመፀ ኤውሮጳ እንታይ ኣለዋ ኤውሮጳ ተደሚሩ ናይ ኤውሮጳ ኢንዳስትሪያል ኣውትፑት ኣብ 2018 ዝነበረ ሓበሬታ ናታቶም ባዕላቶም ዘውፅዎ 23 ሚእታዊት ካብ ዓለም ኣይከውንን ናይ ብምሉእ ኤውሮጳ ደሚርካ ማለት የመን ናታ ብልጫ ኣለዋ ተን ካልኦት ሃገራት ነናተን ኣለዋ ብቁጠባ ዓይኒ ክትሪኦ እንድሕር ኮይንካ የለን
ብፅልዋታት መፂና ተርእና እዚ ንሳቶም ምስ ዩኒፖላር ኢሎም ዝሰኣልዎ ስትራቴጂ ንዓለም ኣብ ዞባታት ከፊልካ ዞባታት ናይ ፅልዋ ኣብ ትሕቲ ቁፅፅርካ ተብለን ነፍሲ ወከፍ ዞባ ከዓ ንዕኡ ዝኣሊ መልሕቕ ወይ ድማ አንከር ኮፍ ኣቢልካ ንኣጀንዳታትካ ፕሮሞት ትገብር ዝቀየርዎ ነገር የለን እቲ ዓለም ግን ናብ ካልእ ማእዝን ይኸይዱ ዘሎ ኣብዚ ዞባና ዝሓንፀፅዎ ኣብ ውሽጢ ዘን ከምዛ ዝረኣኹማ እታ ሓበሬታ ብጣዕሚ ብረቂቕ መንገዲ ምናልባት ሓበሬታታት 2022 ዝገበሮ ስለ ዝነበረ ኣብዚ ሕጂ እዋን እዚ እቲ ዕዳ 30 ትሪልዮን ክብላ ከሎ 35 ትሪልዮን በፂሑ ኣሎ ዕዳ ናይ ሓደ ሰብ ዝበሎ ድማ 10,000 ዘይኮነ ልዕሊ 100,000 ንነፍሲ ወከፍ ኣሜሪካዊ ዕዳ እዩ ዘሎ ልዕሊ እውን እቲ ገንዘብ ሕጂ ምክንያቱ ኣብ መሚት መዓልቲ 1 ትሪልዮን ዕዳ ይውስኽ ስለ ዘሎ እቲ ዕዳ ናይ ኣሜሪካ لأنه كل دما تيندستريال اوتبوت بلو تشاينا از دومينيانت كم زخل زرانا اب كل عودي تشاينا يا دومينيت تقبر زلا سلازي شركنات مس تشاينا اصبيقو يواص رئيس زلو مرحنا دما اصبيقو مس ناي صباح حيل زلو امبر مزودق زلو حيلي اي زامدنيو سلازي اس نوبل ناي بحكي زقرم حيلي تشاينا زبحال دما نحنا سلازي فتنايو نحنا زدنقنا سلازدنقنايو نحنا سلازدلنايو ديكونه مون ترسو حيال سوبر باور مخانو سلازي ترفي زخون زلو بزعبا تشاينا فلطونا أتحساسبنا كايدانا غير تغيير دما نقولنا صبغي معناته مزعب زلو مزمعبل زلو حيل انت خد كا زياره دواتاكا كاب مزموت زلو وي مزودق زلو تزاميت كاك كيد مفتان زينا يلومي ارستاب زخودي كم وترو قال نجر مهيرونا قال نجر فليتنا لو كون تصفانا غبركم بليز لايك غبرو سبورت غبرو ناتكبرو يتغدفو ناب كالو دما محلال فنابلكو مزيا قداسيت لبواخ قطفكم ابزوان زي بزحات بانكتات اب امريكا اب اوروبا اب كال كورنانا عالم يطفشون بانكرابت يكونون الله سلازي ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመጽነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቅውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለዘድልየና ሳልሳይ ድማ ቴክኖሎጂ እናተቀየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈትዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.